تاريخ هيوت توراري محمد حقوس عبرة اتلوول لولي هواريا معبالي شعن شعاتة مئتن سلستن شعن شعاتة مئتن سوسان شوعاتن صحافي بأمنته تسفاي أمبابي ياسين عمر علي غجع منشي عين فلالة اتسغلته كاب آزو ماتينزو بقاتو عالم سجد تسفاي قت 124 كم اون قت تاب 126 كساب 220 شوعت كالاي عم جمرتا سوساتات من رجع ناب هاقراو بايتو عبد سابا كاب إيرترا زوباتا تاسمراو كيلو استقبرو ددر عبزو ددر في تورار محمد حقوساي تعوتن جن بزخرتات قالو ويزورو حجا غريجا محمد بغورب دمس خمز ودقن صبغنا هزب دقف كمز قبرون تذكر انت غونقن اتهزب ببخبابيو قبيلوي من محدار سلازمرت اتدمتي كمز تمغاقة تحبر ازي في تورار محمد حقوس عبنا هزب قديات نخك على سن مسال هزب نخحلو ندلو منبارو زردي قال نوتي شعوز نبرخونتات زبره تورار محمد حقوس دبايتو تواداد يرونيرو عبت جزيتي إثيوبيا ويان كل نجار عب إيدهم سلز نبره زخونة إثيوبيا وشديش تورعي ويعامت زجبره كدمت ويكمرت يخل سلز تبهله نعاشحات هبلات أور سراويت نتهزب زي فلطون خمرت وزي جبو من كنسو عب زوباتا تاسمرا قبيل غدمت وتفقيد الله قال غاب آتو مش استوادادرو آخريا دقيات على بخيت عب جزا برهانو أحمد جعفر زبهالون عب شوق تواداد يرومي دكتور كمال محمد حقوس أبرا عبز قبر وقال متيا نحاسة كل تشحن 24 كم زحبرون أحوات في تورار محمد حقوس بلات عثمان حج آدم كافيلنري أحمد حج محمد سعيد كلاتهم مس في توراري بحبار بممداب عب نقدن وانين عب كتسال اتسعرن حركوت كوتن من بارومي فلد عب مكياد هوتيل مقعازي مكاين زينك أساقاس نبرت كما أبايتي كما كايتن عليتن كمون كم مرحت مكاين مكوت صار وزتا وينهم بحبار بالسنيتن مرددان متحددين أبسرح عوتن صفوفن مدبات يكايدو من بارومي فلد بتوسقي عب بوليتيكا بحبراون هزباون مدبات هزبي كم أوقف ناي شماقل دتا تعدي تقبرات قبر السنين كالق لعول قدا نبرا نابندن بلا تعصمان اتنا يبو ازماش أبرا ناي كليفة منفسها وحلافن التسكيمو يشرح له نبرا آتو محمد سعيدون اب نؤوس عدميو ام فارل عصر شعات اربعاتات ناي رابطة الإسلامية محبر من اسيات شوبان برزنت قوينو اقل جيدو اتهم قالوا اوتحوات في توراري حج آدم كافيلري أحمدن أوين ببو قنوم بزي كاب تنقداو سرحهم معالتاو زكايدو ونطفن كبيدن سراح عبز تفال علي محبراون هزباون أقول قلو تابركيتهم عزوز من باري فلت بز مغنيات زي عب هزب 5 درابيت صبوق تقبالنتن أخبروتن تاران كابز نوبروم عبيت سدرابيتات جبر تسبرا من باروم عبز تفال علي صعوفات تتقيسو نرخبو Path to Nationalism by Professor Venusa يجلس بمسرة حبريتاتو على مسجد تسفاي مسرات أقيب الشوبان الرابطة الإسلامية حجونا بيت شاي أبر حقوس وي هوتيل لولك أي محر تقايلو بمسرة زغر أحمد الدين محمد علي نتأقيب أزمرحو محمد سعيد أبر ودوم نعزماش أبر حقوس آتو سعيد السفاف ودوم ندكيات سفف جندا حدا محمد عمر استبهله نبرو عين فلاله آدم سجد تسفاي قد عادة قد 209 كم اون قد 400 كلتن كسب 400 سلستن كابزي أبلع علي زرعنا ينطفتات تورار محمد حقوس هبر يخون أحواته عبوليتيكا ومن كسقاس إيرترا نطفات تواسعات من باروم زردي معراف شدوشتا قلت أباو نطفتات في تورار محمد حقوسن أحواتون عب نقدن وانينن عب تجيزتي
ኣብ ኣስመራ ንፍተውራሪ መሓመድ ሓጎስ ናይ ዕድመ መዛንኡን ጎረባብቱን ኣዕርኽቱን ኣብ ዕዮ ንግዲ ዝንቀሳቐሱ ካብ ዝነበሩ ኣልመርሑም ካቢነሪ ድሒሩ ፍተውራሪ ዓብደላ ጎናፍር ክጥቀሱ ይኽእሉ። ፍተውራሪ መሓመድ ኣብ ቁጠባን ፖለቲካን ከምኡውን ኣብ ማሕበራዊ ሜድያ ኣብ ማሕበራዊ ሜድያ ዝነበሩ ንጥፈታት ኣዝዩ ምዕቡልን ሓያልን ከም ዝነበረ ይዝከር። ታሪኡ ኣብ ማሕበር ወነንቲ መካይን ኣብ ግዜ መግዛእቲ ኢጣልያ ተውራሪ መሓመድ ሓጎስ ጋና 20 ዓመት ከይመልአ ሓደ ካብቶም ቀዳሞት ደቀባት ወናኒ መኪናን ሓደ ካብ ኣባላት ማሕበር ወነንቲ መካይን ምንባሩ ይፍለጥ። ኣብቲ ግዜቲ ኣባል ማሕበር ወናኒ መካይን ኮይኑ ይነጥፍ ነበረ። ኣብ 1924 ኣብ ከተማ ዓዲ ቀይሕ ሓንቲ ናይ ሰብ መካይን ማሕበር ናይ ገዛእ ርእሱ ጨንፈር ወይ ኤጀንሳ ተመስሪታ ምሳ ብምሉእ ብናይ ኢጣልያ ርእሰ ማል ዝተመወለት ኮይና ብማዕርዩ ብቲ ግዜቲ ዘይ ኢጣልያውያን ሰብ ዋኒን ድማ ኣብቲ ናይ መጓዓዝያ ጽላት ዝግደሱ ነይሮም። ካብ 1924 ዝተረኽቡ ሰነዳት ብዑመር ሓሰን ሳይሰን ብተወሳኺ ሓንቲ ናይ ብሽክለታ ትካል ነይራተያ መወከስ ሳልሕ መሓመድ ዝውንና ናይ ጉዕዞ መካይን ትካል ዋኒን ጠፍሸን ኢሎም ይሕብሩ። ኣብ ከረን ሓንቲ ናይ ተጠቀምቲ መካይን ማሕበር ቆይማ ነይራ፣ ግን ኣብ 1929 ካብ ስራሕ ወፃኡ ኮይና ሓንቲ ካብተን ቀንዲ ኣብነት ናይ ምትእትታው ኤርትራውያን ኣብ ናይ መካይን ማሕበር ኩባንያታት ካብ 1930 ይጅምር። ኣብ ኣስመራ ሓንቲ ማሕበር ዋኒን መካይን ማሕበር ቆይማ ካብቶም 24 መስረታት ኣባል 6 ሰብ ዋኒን ካብኣቶም 5 ከዓ ተጠቀምቲ መካይን ማለት ኣብቲ ናይ መጓዓዝያ ጽላት ድሮ ንጥፋት ነይሮም ውሕዳት ዝነበሩ ይመስሉ። ካብኣቶም ኣባላት መራሕቲ ናይቲ ማሕበር ዝነበሩ ኤሪትራውያን ቁጽሪ 1 ነፍሲሄር ባሻይ ባህታ ገብረ ሚካኤል ኣብ ምልዛን ናይ ሓማስያን ተወሊዱ ነጋዳይ በዓል ዋኒን ንሱ ተተካኢ ምክትል ኣቦ ወንበር ናይታ መሰረታዊት ማሕበር ነይሩ። ካልኣይ ነፍሲሄር ሕደጎ ለማ ኣብ ዒዳ ዕሳ ስራየ ዝተወልደ ተጠቃሚ መኪናን በዓል ዋኒን እዩ። ሳልሳይ ጌርጊስ ስዒድ ኣዲስ አበባ ዝተወልደ ተጠቃሚ መኪናን በዓል ዋኒን እዩ። ራብዓይ ዓብደላ ኢብራሂም ዝተወልደሉ ዓዲ ዲሌ ዓዲ ቀይሕ ተጠቃሚ መኪናን በዓል ዋኒን እዩ። ሓምሻይ ሳልዕ ስሌማን ዝተወለደሉ ስመራ ተጠቃሚ መኪናን በዓል ዋኒን ነይሩ። ሻድሻይ ፈተውራሪ መሓመድ ሓጎስ ኣበራ ሓጎስ ዝተወለደሉ ዓዲ ኩዶ ፈላሴ ተጠቃሚ መኪናን በዓል ዋኒንን ኣባላት ኣካየዲ ሽማግለ ናይታ መሰረታዊት ማሕበር ነይሩ። ኣብርሄ ተውራሪ መሓመድ ሓጎስ ኣበራ ኣብ ኣስመራ ተወሊዱ። እዚ ጽሑፍ ወይዚ ዛንታ ወይዚ ድምፂ ምናልባት ንመበቆል ዓዲ ንምውካስ ተባሂሉ ዘቐረበ ክኸውን ይኽእል እዩ። ኣብ 1922 ፈተውራሪ መሓመድ ሓጎስ ኣበራ ምስ ኣቡኡን ኣሕዋቱን ሓቢሩ ኣብታ በእዛዝ ኣበራ ዝተመስረተት ንግዳዊት ኩባንያ ይነጥፍ ነበረ። ኣብቲ ስርዓት ሓደ መስመር መጓዓዝያ ኣውቶቡስ ካብ ኣስመራ መንደፈራ ትመላለስ ነበረት። ኣብ 1922 ፈተውራሪ መሓመድ ከም መራሒ መኪና ኮይኑ ናብ መንደፈራ እናተጓዓዘ እንከሎ ኣብ ከባቢ ሽከት ሓደጋ ኣጋጢምዎ። ካብ ሞት እኳ እንተደሓነ ግን መስፈርቲ እግሪ ኣጋጢምዎ። ብድሕሪዚ እታ መኪና ናይ ምዝዋር ንጡፍ ስራሕ እኳ እንተገደፎ ኣብ ካልእ መድያት ምምሕዳርን ምክትታልን ዋኒን ትካላቱ ግን ክሳዕ ለፍትዕ ዕረፍቱ ብቐጻሊ ይሰርሕን ይሳተፍን ነይሩ። መምስራት ኩባንያ ዲጻ ኣዕዋት ኣበራ ሓጎስ
ኣብ 1927 ኣዝማች ኣበራ ብሂወቱ እንከሎ ዝዓረፈሉ 1939 ደቆ ፊተውራሪ መሐመድ ሓጎስ ብላታ ዕሱማ ንሓጂ ኣደምን ሓጂ መሐመድ ስዒድን ሓቢሮም ሓደ ዝተፈላለየ ዕማም ዝነበሮ እንደግዳው ትካል ኣቆሞ። ስም እቲ ትካል ዲታ ኣሕወት ኣበራ ሓጎስ ዲታ ብጣልያንኛ በዓል ዋኒን ማለት እዩ ዝብል ነበረ። እቲ ስራሕ ኣብ ዓውዱ መጓዓዝያ መካይን ኣውቶቡሳት ፈለማ ካብ ኣስመራ ናብ መንደፈራ ቀፂሉ መስመር ኣስመራ ጊንዳ ዓይለት ማይ ውዕይ ኣብ 70 ዓመታት እታ ናይ መንደፈራ መስመር ኣቋሪፃ እታ ናይ ኣስመራ ጊንዳ ዓይለት መስመርካ ናብ ምጽዋዕ ቀፂላ ካብ ኣስመራ ናብ ምጽዋዕ ተቐይራ ክሳዕ ግዜ ናጽነት ቀፂላ። እቲ ካልእ ዝነጥፍሉ ዓውዲ መሕደራ ጋይሽ ነይሩ። ሆቴል ሉል ቀይሕ ባሕሪ ኣስመራ ኣብ 1928 ዓመተ ምህረት ጀመረ። ሓንቲ ካብተን ቀዳሞት ብደቀባት ዝውነና ዘመናውያን ሆቴላት ነይራ። ምስኣ ሓንቲ ጉኑን ስም ዝነበራ ቤት ሻሂ ኣበራ ሓጎስ ትጽዋዕ ካፌቴርያ ነበረ። ኣብ 1941 ማሕበር ፍቕሪ ሃገር ኣብዚ ቦታ እዚ ተመስሪታ። ኣብ ቀጻሊ እዋናት ኣገዳሲ ህዝባዊ ኣኼባታት ናይ ራቢጣን ካልኦትን ይካየደሉ ነይሩ። ገለ ካብኣቶም ምምስራት ማሕበር ሸባብ መንእስያት ኣራቢጣ መስረቲ ኣኼባ ኣብዚ ቦታ እዚ ከም ዝተኻየደ መጽሓፍ ኣቶ ዓለም ሰገድ ተስፋይ ኣይንፈላለ ቅጽ ሓደ ይጠቅስ። ኣብ 1928 ዓመተ ምህረት ፊተውራሪ መሐመድ ሓጎስ ኣበራ ብውዕስነት ኣቡ ኣዝማች ኣበራ ካብ ባንኪ ገንዘብ ተለኪዑ ነቲ ሕጂ ዘሎ ህንፃ ሆቴል ሉል ቀይሕ ባሕሪ ኣስሪሕዎ። ይኹን እምበር ኣቦኦም ኣዝማች ኣበራ ብሂወት ከሎ ኮነ ድሕሪ ዕረፍቱ ብ1939 ኩሎም ኣሕዋት ደቂ ኣዝማች ኣበራ ኩሉ ቁጠባውን ንግዳውን ንጥፈታት ሓቢሮም ይሰርሑ ምንባሮም ይፍለጥ። ፊተውራሪ ምስ ኣሕዋቱ ብላታ ዕሱማ ሓጂ ኣደም ካቤለነሪ ኣሕመድን ኣቶ መሐመድ ስዒድን ሓቢሩ ድማ ነዛ ቀዳማይ ዘመናዊ ሆቴል ብደቀባት ኣብ ኣስመራ የካይዱ ነይሩ። እዚ ታሪኻዊ ህንፃ ትካል ድማ ከምቲ ብላዕሊ ዝተጠቕሰ ኣብቲ 90 ዓመታት ብፍላይ ኣብ 1940ታት ከምኡውን 1950ታት ኣገዳሲ እጃም ነይርዎ። እታ ሆቴል ከዓ ኣብዚ ግዜ እዚ ከም ንብረት ህንፃ ኣብ ትሕቲ ኣሕዋት ኣበራ ሓጎስ ኣላ። ንጡፍ ናይ ሆቴል ስራሕ ግን ብዓደ ቴክኒካውን ሕጋውን ምኽንያታት ተካይድ የላ። እታ ቤት ሻሂ ዝነበረት እውን ከም ቤት ሻሂ ዘይኮነስ ኣቐድማ ኣቢላ ከም ቤት መግቢ ኣብ ዝቐረባ እዋናት ከዓ ከም ትካል መሸጢ ስጋ ትሰርሕ ኣላ። ኣብ 1960ታት ሓደ ሲኞሮ ጂጂ ዝተባህለ ኢጣልያዊ ኣካያዲ ሕርሻ ካንቾሴኒ ንፊተውራሪ መሐመድን ኣሕዋቱን ነቲ ካንቾሴኒ ክገዝኡ ወዕድ መቕሪብሎ እንተኾነ ኣብቲ ግዜ እቲ ፊተውራሪ መሐመድ ሓጎስ ኮነ ኣሕዋቱ ምስ ሰፊሕ ቁጠባውን ንግዳውን ስራሓቶም ነቲ መደብ ክቕበልዎ ኣይከኣሎም። ፊተውራሪ መሐመድ ሓጎስ ነቲ ሸያጣይ ኣካል ንኻልኦት ደቂ ዓዲ ክዶፈላሲ ነቲ ዕድጊ ክፍጽምዎ ምኽርን መዘኻኸርን ኣቕሪቡ እኳ እንተነበረ እቲ መደብ ኣይተተግበረን። ኣብ 1974 ወተሃደራዊ ስርዓት ኢትዮጵያ ደርጊ ንንጉስ ሃይለ ስላሴ ብዕልዎ ዓልዩ ስልጣን ምስ ሓዞ ነቲ ሕርሻዊ መሬት ሃጊርዎ። ብድሕሪኡ ኣባላት እዛ ስድራ ቤት ገለ ናብ ስደት ገለ ናብ ገድሊ ፋሕብትን ስለ ዝበሉ ካልእ ምኽንያት ተደሪቦን ነቲ ትካልን ብግቡእ ምክያድ ኩነታት ስለ ዘየፍቀደ ነጥፈታት መጓዓዝያ ኣውቶቡሳትን መጥሓንን ተቋሪጹ ሎሜ ኣብ ስራሕ የለን። ኣብ ከተማታት ኣስመራን መንደፈራን ዝካረዮ ዓባይትን ነይሮሞ። ከምኡውን ኣብ ኣስመራ፣ መንደፈራ፣ መቐለ ትካላት መጥሓን እኽልን ዘካተት ወፍሪ ነይርዎ። እታ ናይ መንደፈራ ትካል መጥሓን ኣብ ፈለማ ዓመታት ኣብ ከተማ መንደፈራ እታ እንኳን ህዝቢ ኣገልግሎት ትካል መጥሓንን ነበረት። እታ ኩባንያ ኣብ ዝተፈላለየ እዋናት ኣብ ዓውደ ሕርሻ
ኣብ ኩዶ ፈላሲ ኣብያተ ሲኔማ ኣብ ምጽዋዕ ካልእ ዘጠቓለል ወፍሪ ተኻይድ ነይራ ምስ ግዜ ገለ ክፋል ካብ ትዋንን ከም ናይ ሲኔማ ሕርሻን ኣቋሪፅ እኳ እንተኾነት ኣብ ካልእ ዓውድታት ግን እቲ ሰፊሕ ምስፍዕፋሕ እናገበረ ቀፂሉ እዩ። ኣብ ዝቐፀለ ዓመታት ምስ 4 ኣሕዋቱ ሓቢሩ ሓደ ትካል ዋኒን ዲታ ወይ ቢዝነስ ኣሕዋት ኣበራ መስሪቱ ኣብ ዝተፈላለየ ዓይነታት ንግዲ ክነጥፍ ጀመረ። ምስ ግዜ ኣብ 1904 እቶም 5 ኣሕዋት ኣበራ ሓጎስ ብዝገበርዎ ውሽጣዊ ውዕል ንዝነበሮም ንብረትን ዋኒንን ትካልን ኣብ ክልተ ኸፊሎም ከካይድዎ ወሰኑ። ብሓደ ወገን መሐመድ ሓጎስ ኣበራ በቲ ካልእ እቶም ዝተረፉ 4 ኣሕዋት ዕሱማን ኣደም ኣሕመድ መሐመድ ስዒድን በዚ መሰረት ሆቴል ኣውቶቡሳትን ካልእ ክፋል ኣባይቲ ንግዳዊ ንጥፈታትን ኣብ ምድብ 4 ኣሕዋት ኮይኑ ቀፂሉ። ብወገን ፈውተራሪ መሐመድ ሓጎስ ድማ ክፋል ኣባይትን ኣብ ኣስመራን መንደፈራን ካልእ ሒዙ ቀጸለ። ፈተውራሪ መሐመድ ሓጎስ ኣብ ዝሰዓበ ዓመታት ፈለማ ኣብ መንደፈራ ሓንቲ ትካል መጥሓን ከፊቱ ምስራሕ ጀመረ። እዛ እንዳ መጥሓን እኽሊ ከምቲ ኣብ ላዕሊ ዝተገልጸ ተቐዳመይቲ ትካል መጥሓን ኣብ ከተማ መንደፈራ እያ ነይራ። ኣብዚ ግዜ እዚ ክልቲአን መጥሓን ኣብ ስራሕ ወይ ዋኒን ስድራ ቤት የለዋን። ቀፂሉ ትካል ቤት መጥሓን ሚላኖ ኣብ ኣስመራ እዚ ትካል መጥሓን እዚ ካብ ዝምስረት ክሳዕ ዕለት ዕረፍቲ 1968 ኣብ ስራሕ ይነጥፍ ነበረ። ብድሕሪኡ ብዘይካቲ ኣብ ጎደና ኮኸብ ኢትዮጵያ ብናይ ሽዑ ጸዋውዓ ዝነበረ መንበሪኦም ህንፃ ካልእ ኣብ ጎደና ሸኽ ሙዘምቢል፣ ጎደና 4 ኣስመራ፣ ጎደና ሰራየ፣ ጎደና ጎንደር ወዘተ ዝካረዩ ኣባይቲ ነበርዎ። ገለ ክፋል ምስ ኣሕዋቱ ብሓባር ዝውነን፣ ገለ ካልእ ክፋል ድማ ብጉጅለ ተኸፋፊሎም ብወልቂ ዝሰርሑሉን ዝውንንዎን ዝነበሩ። ተውራሪ መሐመድ ሓጎስ ኣበራ ኣብ 1954 ምስ ካልኦት ብጾቲ ኤርትራውያን ነጋዶ ብምትሕብባር ሓንቲ ሶፍት ትበሃል ንግዳዊት ኩባንያ ኣቂሙ ነበረ። ዕላምኡ ፋብሪካ ዓለባ ንምምስራት ኮይኑ ምስ ኣቶ ሰረቐ ባህታ ሓቢሮም መደብ ጀመሩ። ብዛዕባ እታ ኩባንያ ሓበሬታ ንምእካብ ርክባት ንምምስራትን ናብ ኢጣልያን ጀርመንን ተዋዒዙ። ኣብ ጀርመን ምስ ሓለፍቲ ገለ ኩባንያታት ተራኺቡ ተራዳድዩ እንተኾነ ናብ ኤርትራ ምስ ተመልሰ ክቆንዖ ይከኣለን። ምኽንያቱ መንግስቲ ኢትዮጵያ ከም ታሪኽ ዝሕብሮ ኣብ ግዜ ፌደሬሽን ኣብ ቁጠባ ሃገር ኢዱ የእቱ ስለ ዝነበረ ከም ኣካል ናይቲ ኤርትራ ብቁጠባ ነብሳ ኽኢላ ከይትነብርን ከይትምዕብልን ኤርትራውያን ኣብ ንግድን ወፍርን ምምስራት ትካላትን ንኸይምዕብሉ ዝገብሮ ዝነበረ ዕንቅፋት ብተውራሪ መሐመድ ሓጎስ እውን ምስ መሳርዕቱ ናይ ዝውዲት ጉዳይ ኮነ ተቃውሞ ኣጋጢምዎ መደብ ከሳልጡ ይከኣሉ። እታ ማሕበር ፍቓድ ተኸልኪላ ተዳኺማ ከም እትባታተን ተገይሩ። እታ ማሕበር ፍቓድ ተኸልኪላ ተዳኺማ ከም እትባታተን ተገይሩ። እቲ ተኣኪቡ ዝነበረ ገንዘባዊ ርእሰ ማል ከም ዝሰሓበና ዋናታቱ ከም ዝመለስን ተገብረ። ፈተውራሪ መሐመድ ሓጎስ እቲ ናይ ሓያሎ ሰብርኪ ኣክስዮን መሻረቕቲ ገንዘብ ከይጥፍአ ተቓላጢፉና ናብ ዝምልከቶም ዋናታቱ ከም ዝምለስ ብምግባሩ እቲ ኣብ ልዕሊ ብህዝቡን ብጾትን ነጋዶ ዝነበረ ፍቕርን ምትእማማንን መሊሱ ኸዓቢ ክኢሉ። ብኸምዚ እቲ ፈተውራሪ መሐመድ ሓጎስ ዝሓሰቦ ስራሕ ምምዕባል ብኡንብኡ ኣቢልካ ድማ ቁጠባ ኤርትራ ሓፋብ ምብባል ግቡእ እጃሙ ክትጻወት ዝገበሮ ፈተነ ብወገን ኢትዮጵያ ብዝወረዶም ዝነበረ ዕንቅፋታት ክቐንዓ ይከኣል። ብደረጃ መንግስቲ ፌደሬሽን ኤርትራ ይኹን ብኻልእ ብፍላይ መንግስቲ ኢትዮጵያ ብዙሕ ተጻብኦታት ነይርዎ። ብተወሳኺ መንግስቲ ንጉስ ሃይለ ስላሴ ኢትዮጵያ ኣብ ውሽጣዊ ጉዳያት ፖለቲካ ኤርትራውን ብዙሕ ኢድ ምትእትታው ይገብር ነይሩ እዩ። ምዕራፍ 7 ማይ ውዕይን ኣሕዋትን ዳበራ ሓጎስን መቓርንቲ ኣስማ
ማይ ውዕይ ኣብ ዞባ ሰሜናዊ ቀይሕ ባሕሪ ኣብ ከባቢ ጋዓቴላይ ዝርከብ ተፈጥራዊ ውዕይ ማይ ዝርከቦ ቦታ እዩ። እቲ ስም ናይቲ ቦታ ድማ ካብቲ ዘመንጭዎ ውዕይ ማይ ዝነቐለ እዩ ማይ ውዕይ ተባሂሉ ተሰይሙ። እዚ ቦታ እዚ ብ1914 ሜትሮ ልዕሊ ጽፍሒ ባሕሪ ይብረኽ ኣሎ። ማይ ውዕይ ካብ ኣስመራ ኣብ 69.5 ካብ ባፅዕ ድማ 33 ኪሎ ሜትር ኣቢሉ ርሕቐት ኣሎ። ኣብ ጋዓቴላይ ምስ በጻሕካ ናብ ሰሜናዊ ባሕሪ ዝወስድ መንገዲ ተኣሊኻ ንኣስታት 5 ኪሎ ሜትር ምስ ተጓዓዝካ ይርከብ። እቲ ከባቢ ውዕይ ኩነታት ኣየር ዘለዎ ሓውሲ ምድረ በዳዊ ክሊማ እዩ። ማእከላይ ዓመታዊ ገምጋም መጠን ሙቐት 29 ዲግሪ ሴንቲግሬድ እዩ። ወርሒ ጉንበት መጠን ሙቐት ኣዝዩ ዝልዕለሉ ወርሒ እዩ። ኣብዚ ወርሒ እዚ ማእከላይ ገምጋም ረስኒ 34 ዲግሪ ሴንቲግሬድ እዩ ዝኸውን። ወርሒ ጥሪ ድማ ዝዛሓለ ኩነታት ኣየር ዝረኣየሉ 22 ዲግሪ ሴንቲግሬድ እውን ክራማት ባሕሪ እዩ። ዓመታዊ ማእከላይ ገምጋም መጠን ዝናብ 337 ኪሎ ሜትር እዩ። እዚ ባህራዊ ትዕድልቲ እዚ ናይዚ ቦታ እዚ ከም ማይ ጨሎት ተወሲዱ ንልዕሊ ሓደ ዘመን ዝኣክል ብዙሓት ክፍወስሉን ክዘናግዓሉ ዝደልዩ ሰባት ዝኸድዎ ቦታ እዩ። እቲ ቦታ ብዘመናዊ ቅርፂ ዝተሃንጸ ዘይኮነስ ብቐሊሉ ብደቂ ዓዲ ዝተሰርሐ መጽኒሒ ገዛውቲ ዘለዎ ምዃኑ ይንገር። ሓንቲ ነቶም ዓበይቲ ሹማምንትን ካልኦት ደሓን ቁጠባዊ ዓቕሚ ዝነበሮም ኣጋይሽ ተተኣናግድ ዕበይ ዝበለት ህንጻ ብከርኒ ዝበሃል ኢጣልያዊ እትውነን ብስሙ እትጽዋዕን ሆቴል ገን ነይራ። ንኣሽቱ ድኳናት ቁሩብ ኣቑሑት ዝሓዛ ገዛውትን ኣጓድን ኣገልግሎት ይህባ ነይረን። መብዛሕትኡ ዝብላዕ ዝስተ ነገራት ግን በተን ኣውቶቡሳት ካብ ኣስመራ ብቤተሰቦም ይስደደሎም ነይሩ። እቶም ካብ ገጠራት ዝመፁ ድማ ሓርጮም ካልእ ስንቆምን ሒዞም ብምምጻእ ኣብኡ ቅጭኦም ቀጭቅጮም ይዕንገሉ። ኣብ ዝሓለፈ ዓመታት ግና መጠነኛ ምዕባለታት ኣርእዩ ዝሓሸ ኣገልግሎት ንገያሾ ዝህብ ናይ መጓዓዝያን መደቀስን መሳለጥን ከም ዘሎ ይንገር። ካብ 4 ክሳብ 7 ኣብ ዝነበረ ግዜ ኣብ ከበሳ ክረምቲ ኣብ ዝኾነሉ እዋን ብዙሓት ናብኡ ይኸዱ ከም ዝነበሩ ይፍለጥ። ኣብቲ እዋን እቲ እታ እንኳ ኣገልግሎት መጓዓዝያ ትህብ ኣውቶቡስ ድማ ብፍተውራሪ መሐመድ ሓጎስ ኣበራ ትውነን እያ ነይራ። ኣብቲ እዋን እቲ ግን ብኣውቶቡስ እንዳበራ ሓጎስ እያ ትፍለጥ ነይራ። እታ ኣውቶቡስ ምምልላስ ሰባት ጥራይ ዘይኮነ ነቶም ክዕፀቡ ንማይ ውዕይ ዝወርዱ ዝኾኑ ምግብታትን ካልእ ኣህላኺ ነገራትን ካብ ስድራ ቤት ዝለኣኽ ኣስቤዛ ምብፅጻሕን እውን ሓደ ካብቲ ቀንዲ ስርሓ እዩ ነይሩ። ኣበራ ሓጎስ ትብል ሽም ከይጠቐስካ ብዛዕባ ማይ ውዕይ ንኽትዛረብ ዝከኣል ዝነበረ ይመስል። ውሑዳት ሰብ መካይን ግና ብናይ ብሕቶም መኪና ኣብኡ ግዜኦም ዝሕልፉ ከም ዝነበሩ ይፍለጥ። ሎሚ ንድሕሪት ተመሊስካ ክትሪኦም ከለኻ እቲ ን50 ዓመታት ኣቢሉ ብዙሓት ዜጋታት ፈውሳዊ ጥቕሚ ማይ ውዕይ ክረክብ ዕድል ዝፈጠረ ፈተውራሪ መሐመድ ሓጎስ ኣበራን ገለ ካብ ኣሕዋቱን እዮም። እቶም ገያሾ ናብ ማይ ውዕይ ዘካይድዎ ዝተፈላለየ ምኽንያት ነይርዎ። መብዛሕትኦም ናይ ጥዕና ጸገም ዝነበሮም ብሕልፊ ድማ ብቕርጥማት ወይ ብናይ መትኒ ጸገም ዝሳቐዩ ዝነበሩ ዘመናዊ ሕክምና ክፍውሶም ዘይከኣሉ ንኽሓዊሎም ይኸዱ ነይሮም። ካልኣይ ጉጅለ ድማ ዘይፈልጥዎ ሕማም ከይህልዎም ዝጠራጠሩ ወይ ድማ ሓፈሻዊ ሕማም ንምክልኻል ዝኸዱ እዮም። እቶም ሳልሳይ ጉጅለ ድማ ንምዝንጋዕ ንንፋስ ንምቕያር ዝኸዱ ኮይኖም ግን ኣዝዮም ውሕዳት እዮም። እቲ ማይ ምንጪ ካብ ታሕቲ መሬት ስለ ዝኾነ ሻቑላ ኩዒቶም እዮም ዘዳልውልካ። ከከምቲ ግዝፊ ናይቲ ዒላ ሰባት በብሓደ ኣእጋሮም እናጥለቑ በቲ ምዉቕ ማይ ይጽለዉ። ከከም ኩነታት ሕማሞም ድማ ካብ 2-7 ክሳብ ወርሕን ልዕሊኡን ብምሕጻብ ዝሓዊን ዝምሰለሎምን ብዙሓት እዮም። ስለዚ በተውራሪ መሐመድ ሓጎስ ኣበራን ኣሕዋቶን ትካል ኣሕዋት ኣበራን ብሓባር ዜጋታት ብሰንኪ ሕፅረት መጓዓዝያ ተጠቀምቲ ናይ ዝበህርያዊ ቦታ ፈውስን ምዝግነጋዕን ካብ ምዃን
كيسل كيو عدد خامن نا اجر غعزون عاد قبق لخيكونو ها قطران وصاي اغولغلوت مغعاز ياخب موسانوم موغوس زغبوم سالازي اغولغلوت زدما بوزحات عنا وصقم زغوانفهم زيغاتات نخفوسون حمومات نخكلاقلون نزحان تصصو مدبات كخون كيلي تورار محمد حقوسنا حواتو نزا اغولغلوت زخوبو دولونتهم بقبر زمسكرو انكو تكال مغعازي اوتوبوس بمنبار دما مسجانان افلوت انكو وهابو بوي معراف شمون قلفولي مللي بهريات فتورار محمد حقوس عبر كاف قبر سناي تقبارا فتورار محمد عبر بغفا والقاوم تحققازن لقسن دنقاصن فتورار محمد حقوس عبر أفلما شعنت شعتن حمساتا كمونا بشعن شعتن مئتن سوس ساتاتنيو قالوا حج يا خديجة هرق قال على تذكره قال دما كاولا ريان كالوت عبيتن سمعتوني تورار محمد حقوس هذا معلتي أمن قد اندخل حدا سبعي كنبدع تبكين كل راي هذا نجيت وتصوعو سلامنتاي تبكين لها انتاي كون قايلو حتيدو السبعي دما أنا بعل كاروساي نازوركو نابراي زكاي نايتا غروسا عمتاو قبرس لزي كفولكو بسنكو سلسة معالتات أشيرتني حجي واتسألغو بلا بتوساقة السبع اتزغفل جنزب 10 تحمش تقرشي خمز خونه نسوقنا زخونه جنزب كم زي نبورون نتقبري كي كفل دما نتمقطعة تتحيز نبرا خرسو هولصو سراحة كقصل كم زي كألن فتوراري حبرو بدهرزي فتوراري نتسبعي عجوهاز ودي نعانا بتبوتاو سدني لهم مسوخدو أو مسبوتعو فتوراري نتناي مقطعة جنزب كفيلو نتخرو سانات أقمت واتس قبرا أتسيلو فتوراري عجوهاز ودي إذا جنزب بنات عزبكا مملا سعيد ليك كانيو بلو بتوساخي إن كازن 10 تحمش تقرشي زد لي كاس بيزان كالي وصعيتاتن كفيلكا سراحكا قتصل بلو اتسبعي امنا امسجين قصقدلو مش جمره قدف زاودي كم يتكبر ازو زغبرو زلو قنعخا زي كونس نربي سبحانه وتعالى فتاري ليه سلازي عجوها قيت راي بلو بدحر زيد حرق عامتات فتورار بحمام مسعرفه اتسبعي بوره فتورار محمد حقوس مويتم سميعن قبت صح ناب قزاف تورار قيدو نسدرا بيتهم رقيبو واهيو بواهي كلكس كنبع جمرة أبوي وعري طبوي وعري أبوي عجزي أبوي عجزي أبوي مدعاني وثي أبوي مدعاني وثي جنزب كاغ مليز ناركو متاركي بكاي اي سماغها معبي فتار الغبوي سبعت كابت ملكسهم سعداو نصو هزي ابن عزت سقسانتا لبيت سوون او نزنبور تقافل تعزنن بزرزر حبره خنز دما اتزي تفلت ازنبره توراري زي تزاربلو قبر سناي سب كسوم علمن كفلط اللومن كاله ابتو بوتا غابت زنبور قربا بتفلطومن بمقرام فتوراري ابو دغا بعل سناي تكبار بمبال ادناقوتهم قلتو هاله خلا اقاتان اب منقد دغيد كله سبات كباسو مزدرئي سميلو يحلف ابتو باسو ماتيو يعرقو من يهدو من معيدون غنيحونكا يفان ومنبارو دقو يذكريو دقو مسؤنا خدو تتورار منقد قواريصو نام معراقن مشمقالن كاتويو يره انت بوي اي زي تقرفهم يقا انت يعديكا
نقول سو كبا أزرع خير تعرق إنك تعلن انتاي قد سكا إلهم يزهربوا أنا بقى السجناء لا أيفان كقاتلوا دا أسق الكهر أي كونين زنات يقبوا إلو يملسنا بره هذا أول بتوراري كلت أقوى زمن قد الناتا بأسو قف بلو تعبي زبالة لتغاوزن اسمن السي بشكانه ببادي الأخهار موراي الصوم دماء يدوف زوم دكا أي تباسو تعرقي بكم إلو حاتي تواز حلو كعرقهم هبقس اهتي ببادي لا زهر رمز نبر عبي زبالة ودي زغلا حموش تقرشي جنزبات خي إلا بمبال ما بقسوا بأسهم قلت أنه شعوف توراري دعم بولو زمدك أي بأسغو ما قراتوا تعارقوا أنا نعغات استفع جنزبك كتكعل كايلو أردون فتوراري نتجنزب زتقفوا أطراي زي كونس انت اللي نتزهر مزنبرونكم ومعرى جنزب هيبو أرديو عفانو كم زعم شلنا يقبر سناي ندغاتاتن صقوماتن ناي محجاز بحرن لمدن عف تورار الزوتر بقد صال زفت من بارو كم بعثشا وعمن لوهم لقاسم من بارو دقون مغربون قربابتون فلتون يمسكرون زي بزيكاتي اب كلهم مأمنا مسلمنا زوتر بسروع معالتو اب جيزي رمضان كم اكل هايمانتو قبناي متصوتا مالت زكات تكبار ندقاتات زوها بجنزباوي وفياي نتصقومات محقاس عبشحن شعات مئتن سوساتات كعساي والدربعة سبرا عبسمرا عداقا أغلي تقامت حان ميلانو عبتقا بيت فردو وردا مشكلتا ناي متصقان مكراين وانين نيرات الزمن السيزي نزناي معراين مكراين مشكلتا نتفتاتو عبت قدام بناي حاجين صلال من تقلت مشكلتا عن قريبون تقيلو معالتا وصرح يكاين نبر نسو بتسعر نوبسو نحواتن زعبين ذا عنقلن زنبري هركوت سرحتينياي اتوبوتا اب قدام اب كفوت بوتا بمنبارو مشت ويليتي نتن بشكلتاتات قالناي معري مفاتح قومان كالئم نواتن زحاسة سانادقو ناب كالئو حسبوتا نمحدار كوعاز كوعزون يقدن نبر أقدم بيلا نتن بشكلتاتاتو عبز تفالالي بوتا وشيدو نسبات بمحدار يحدرن بمنبارو يتسقم نبر عمو وداتا قال لا صبات نفتورار محمد حقوش أبتقو زلان دامت حاندونن أوش تتكالوغا أبتغان شلو درات أقول بوتا سلزلو بعلوانين رقيب نقطة حباب ورقعاتو أما خرو نسو دما لاف تورار غيدو أزار عربو معالتاوي نتن بشكلتاتات نبرد زحازة سانادقون بحبار ليت غابسون يقصاب كدا عبت تتكال كحدرا سنبت كامعالتاوي عرفت سلزغونه أبوخو إعلان فقادنيان متحب بارو نحاتو فتورار دما بغوفة لب تقبل وافك إدلو كم الزغاغر حبريتاقن آتوقع عساي نتن ساعتات سراحة ليو نقوهوق أدم مدب سراح متحن مجمبارو نتنبرت قلتيفو كلنا بقدام كوتسو مشتكا سراح كعدسو ويكود انكل نبروتنا وش تخطوو بستفال عليه بسترفق عليه انكفات كيف فتر أنكو بس تسمعهم مدبك جمهور ترادو أمو داتا أتوقع عساي نفتوراري حرا يغني اللي مبارح جغنديهم تغفنوني وصنوا لي ما كنودو بلو توراري دما الحنزو الداي نسغا سريعان بسغان صدرخان كتقلي تتسعر زلغا أنا غابا زعاتو ويزوز دوق فريدي يلبون سقل كاتراي سرعكا غد صليلو تفانو بزي أتوقع عسايا مزقينو غدا بخمزن نوح عمتات ولا دحر عرفتي في توراري شعن شعتم إيتن سوسان شوعتن ونتسراحك أتسيلو سدرا بيت في تورار دما نتدليتن حسابنا أبوهم في تورار أخبرهم نتمتحق غاز أتسيلهم عابزخون ردو النخل اتزاقد استمتن جنزب زي كونس ناي في توراري نسرحتين يا سباب زكايدو تصعري بلوهات متحق غازن متحب بارن زر إيو أفتح رواي حونا أتوقع عساي من سوء تقاد الله جلال ياسين أبقلي عقات أمن بوتان تراقي بومدع للقوينو نسو تسناي قبر في تورار ذكرو
በአድናቆት ምስጋና ንጀላል ያሲን አበራ ዛሪቦ መንባሩ ጀላል ያሲን አበራ ንኻልድ ድሩ ሕሴን አበራ ኣዕሊልዎ ሓውና ኣቶ ኻዕሳይ ንጀላል ዝስዕብ ኢሉ ንሕና ኣብቲ ግዜቲ ናብራና ትሑት እዩ ነይሩ ሓውና ፃዕረኛ እንፈታዊ ስራሕን ኮይኑ ሓላፍነት ስድራ ወሲዱ የካይደና ነይሩ ናይ ፍተውራሪ ልግስን ምትሕግጋዝን ከዓ ኣብቲ ፍሉይ እዋን ንዓና ወሳኒ እዩ ነይሩ ብፅቡቕ ከዓ ንዝክሮ ኣብ ሕብረተሰብ ኤርትራ ንገባሪ ሰናይ ዝውድስ ንገባሪ እከይ ከዓ ዝወቅስ ደርፍታት ምውፃእ ልሙድ ባህሊ እዩ ፍተውራሪ መሓመድ ሓጎስ ድማ ሓደ ካብቶም ብሰናይ ተግባራቶምን ልግሶምን ዝልለይ ስለ ዝነበሩ ገለ ካብቲ ኣብ 1950ታትን ኣብ 1960ታትን ዝተደርፉ ደርፍታት ድማ ከምዚ ይብሉ ለተውራሪ ወርቂ ሰዓት እየ ለተውራሪ ወርቂ ሰዓት እየ ሓላው ድኻ በላዕናት እየ ኣጠፍ ተውራሪ ወርቂ ሰዓት እየ ኣጠፍ ተውራሪ ወርቂ ሰዓት እየ ሓላው ድኻ በላዕናት እየ ኣብ ከተማ መንደፈራ 1930 ተቐዳመይቲ ትበሃል ትካል መጥሓን እኽሊ ምስ ተኸፍተት ብተግባሩ ዝተሓጐሱ ዓማዊል ደቂ ኣንስትዮ ካብ ዝደረፍኦ ደርፊ ተውራሪ ወዳበይ ኣበራ ኣጣፍ ተውራሪ ወዳበይ ኣበራ መንደፈራ ገይሩዋ ኣስመራ መንደፈራ ገይሩዋ ኣስመራ መንደፈራ ገይሩዋ ኣስመራ የሃበካ ኣትፈጣሪ እንጀራ ኣብ ማሕበራዊ ንጥፈታት ናይ መስጊድን ካልእ ፍተውራሪ መሓመድ ሓጎስ ኣብ ናይ ኣስመራ ኣውቃፍ ብምሕዳር መስጊድ ንኣስታት 40 ዓመታት ከም ሽማግለን ከም መራሕን ኮይኑ ኣበርክቶ ገይሩ ኣብ ህዝቢ ጽቡቕ ተቐባልነትን ኣኽብሮትን ነይርዎ ምስ ኩሎም ቶም ኣሕዋቱ ኣርባዕቲኦም ሓቢሩ ድማ ኣብ ብዙሕ ናይ መስጊድን ካልእን ግብረ ሰናይ ምትሕግጋዝን ብንጥፈት ይሳተፍ ነበረ ድሕሪ ዕረፍቲ ፍተውራሪ መሓመድ ሓጎስ ሽማግለታት ዓበይቲ ዓድን ኣባላት ኣውቃፍ ከም ኣልመርሑም ፍተውራሪ ዓብደላ ጎናፍርን ካልኦትን ንወዱ ኣልመርሑም ዶክተር ያሲን ረኺቦም ኣዘራረቡ ናይ ኣቡኡ ቦታ ተተኪኡ ኣብ ሽማግለ ኣውቃፍ ከም ኣባልን ሓላፍን ኮይኑ ንኽሰርሕ ዕድሚኡን ለበዋን ኣቕረበሉ ንሱ ድማ ብምሉእ ድሌት ተቐቢልዎ ክሳብ ዕደተ ሞቶ ኣብ ኩሉ መድያት ኣውቃፍ ከም መራሕን ኣማኻርን ሓጋዝን ኮይኑ ብኹሉ ክእለቱ ይሰርዕን የበርክትን ነበረ ኣብ ምብዕያሽ ኣወዳድባን ቅርፅን ቀዋምን ትካል ድማ ብዙሕ ኣገዳሲ ኣበርክቶ ገይሩ እዩ ኣብ ስፖርት ኩዕሶ እግሪ ጋንታ ዓማስየን ንምምዕባል ኣብ ዝተገብረ ወፈያ ብዙሓት ኤርትራውያን ሃገራውያን ብዘይ ኣፈላለየ ኣውራጃ ሃይማኖት ወዘተ ከም ዝተሳተፉን ገለ ካብኣቶም መሓመድ ሓጎስ ኣበራን ኣሕዋቱን ምንባሩ ይፍለጥ ኣብ ቦታት ኣስመራ ኣስላም ምስ ክርስቲያን ተኣኪቦም ምስ ሰበስልጣን መንግስቲ ኢጣልያ ንምዝራብ ኣኼባ ጸዊዑ ንሶም ስም ናይቲ ሽዑ ዝነበረ ጋንታታት ኩዕሶ እግሪ ብናይ ኢጣልያዊ ሽም ስለ ዝነበረ ናብ ናይ ደቂ ኣባባት ሽም ክቕየር ሓቲቶም ኢጣልያውያን ድማ ተቐበልዎም ሓንቲ ካብኣቶም ድማ ጋንታ ኩዕሶ እግሪ ሓማስየን ካልኣይ ስሟ ኣስመራ ክትቀውም ክኢላ ኣብ ምስራታን ምሕያላን ከዓ ኩሎም ኣብ ቦታት ኣስመራ ብሓባር በብዓቕሞም ርጭኦምን ገንዘብ ኣዋፂኦም ደጊፎም ሓጅያ ዘይነብ ምስ ለቴናር ኮሎኔል ካርላ ኣበራ ኣብ ዝገበረቶ ዕላል ካብ ኣዲኣ ኣልመርሑማ ሓጂ ኣሚና መሓመድ ዝሰማዕኽዎ ዝበለቶ ሓንቲ ኣብ ሱሳታት ዝተፈጸመት ዛንታ ወላዲኣ ዓሊላትን እቲ ግዜ እቲ ብድኩዕ እኳ እንተዘይዘከረቶ ኣብ ሱሳታት ኣቢሉ ምዃኑ ትግምት እቲ ዛንታ ድማ ከም ዝስዕብ ነበረ ተውራሪ ኣብ ኣውቶቡስ እናተጓዓዘ ኸሎ ሸፋቱ ነታ ኣውቶቡስ ደው ኣቢሎም ክዘምትዋ ጀሚሮም ክልተ ኣውቶቡሳት ጽርግያ በደናጉል ስለ ዝተዓጽወን ተሰሪዐን ደው ኢለን ጸንሕኦ ንሱ በታ ዝነበረቶ ሽጉጥ ሕጋዌ ንላዕሊ ተወኪሱ ፋሕ ብትን ከም ዘበሎን ዝበታተኖምን ገይሩ ብድሕሪኡ ነቲ ሸፋቱ ካብ ህዝቢ መንዚዖም ንኽዘምትዎ ተዳልዩ ዝነበረ ንብረት ወርቂ ሰዓት ገንዘብ ወዘተ ነብስ ወከፍ ሰብ ብዘይ ምድንጋር ወይ ስስዕን እናተዋላሊን ሓቢሩን ከም ዝወስድ ገበረ ቶም ጎያሾ ኣመስጊኖም ጉዕዞኦም ብሰላም ቀፂሎም ትብሉ ጓሉ ሓጅያ ዜና
بتوساقي أب 1960 أفيكاتو نور حسين محمد حاجوس أبرا بسراحة أبكنا نام متعت كرن ويا أردت مسجش زقات أموي حدا مسؤول زترخبه ودت غبابي شماقله أفيكاتو نور حسين كاب سدرا بيت أبرا مغانو حاتيتو مسار رقاقته نز شعب عقليلو ادم قد عمتات فتوراري بناتو قداي كاب اسمرا نابا أبات عقيشو قلو قد غاب متعد زموت وجل عمنت مسلمنا كابات عنا بالسعودية جدة مكة ببحر توعيزهم ناب حاج كخدو مستدالو حدث أجمع قات يموهم واننتا اترسقرن اشتو مركب سنبوق ابزع عدا انا زفلتو ويكقبولو زقلو وحاس كلو وكمالو انت زي اللي مساي كتقشو عافكرني يا مسولهم تشجرا بدهرزي تورار محمد حاجوس بزعباتو قداي من السمعه مستوم سب مركب بمردا اتزدل ويحسنات ገንዘብን ካልእን ኣማልዩ ነቶም ኣመንቲ ቐሲዶም ናብ ሓጅ ንኽኸዱ ሓጊዝዎ ንሶም ከኣ ናይ ሓጅ ንግደት መደቦም ብግቡእ ኣማሊኦም ብሰላም ብመንገዲ ባፅዕ ዓቢሎም ናብ ዓዶም መታሕት ተመሊሶም ናይ መወዳእታ ዝኽሪ ግብረ ሰናይ መጽሓፍ ስቲፋኖ ፓሽያ ከም ዝሕብሮ ተውራሪ መሐመድ ሓጎስ ኣበራ ኣብ ማእኸል ኣስመራ ዘሎ ዓብ መስጊድ والأفا الراشدين عم مسرح بجنزبن بعينتن جوزيف عبركتو غيري نشو مسدوكو نحواتون عم هنات زمزجيد زقبرو عبركتو عز يعفي كم جزبلا ناي قبرسن ناي جنزبن موتسان متحق جازن عب كلهم نايت اوان زيقاتات عشلام يخونو خريستيان لمود منبارو كابوزحات منشتاتنا عد مشهب تسقا غاب زعللو نرخبوينا عبنات مسجير كسر عن كلهم عمنت مسلمنا تراي زي كونوش انت لايتهم عمنت خريستيان يفزع يوحد بجنزب بنبرت بقلبات يتحقاقوزو كم زنبرو تاريخي قلز كموال بيت كريستيان كسر عن كله بوغن عمنت مسلمنا متحق قازي قبر منبارو يفلل ازي عابنا يمسرح بيت امنا تراي كي توسنه عاب كالوقت نتفتات كم مدقاف مقام قانتاتات سبورتي بفلا يكون عسو اقري كم قانتا حمغاشين قانتا ايح بحري مرسو وزته معراف شعات كاب حدا تاريخاو سنة زترغبه بزعبا فتورار محمد حاقوسون ولادي انزقلت تاريخاوي صحوف فتورار محمد حاقوس عبرا كاب تقمد مسرت محبر فقر هاجرن كاب لعلوت مرحتي إسلاماو محبر سدرا بيتاو مسرت فتورار محمد حاقوس عبرا فتورار محمد حاقوس عبرا بعسر شعت بعد سلسته عبسمرا كوابت أبا توليدو عب كرم بيت مرتي سالفا جوريغ بقوانقوات اليان عربن تماهيرو نسو قوانقواتات طليا نعارب تجري تجرينيان قوانقوات ديو صبوك غيرو زملخن اب قوانقوا انجليز دما دحان كእለት ዝነበሮ ደሳነኛ እዩ نسو حيال أنباب بمنبارو لعول أمراو بسلت نخونن أخيلوي تورار محمد حاقوس فتاو حق انزد النغ عقم يا عمرو زنبارو بمنبارو كبرت زيت نفقا ورجا سبينيرو كاب شعنش عتن 220 شمانتن كساب شعنش عتن 230 شعتن عبزولو عمتا دما كم وانا تعز مزقب كفلو قطبا إرترا قوينو سريعو كاب شعنش عتن 230 شعتن كساب علة عرفت دما عبد صلاتات نقدن اندسترين عوت نتفتات أكايدو عب شعنش عتن 234 نثي قنون سمز نبرو كوباني أحوات عبر حقوس مسريتو عب شعنش عتن 235 كا نتزنو برو سراح منقست قديفو وانا كاد سراح نايتو كوبانيا وانا اتو كوبانيا اب نقداوا اقولقلوت زمناو هوتيلن بيت مقبن دك ابات زتفالالي عقوحوت نقدي غاب دق بمئتاو عابزا عمسولو نتفتات يواسع نيرو نعابنا كاب امريكان ايطاليان ماكاين مشات يقطو نيرو نسو وكيلنا كفافالم كوبانياتات ايطاليان امريكان نبرا اتن مشارق تزدبرا كوبانياتات عن سولدو ناي ايطاليا جنرال
ሞቶርስ ናይ ኣሜሪካውያን ነይረን ኣብ እዋን ካልኣይ ኩናት ዓለም 9 ታሕሳስ 1940 ሰበስልጣን ፋሽስት ጣልያን ነቲ ዝእትዎ ዝነበረ ንብረት እንተዘይገትእዎ ነይሮም ኣዝዩ ብርክት ሃብቲ መኻዕበተ ነይሩ። በቲ ንመንግስቲ ዝህቦ ዝነበረ ብሉፅ ኣገልግሎት ግና ኣብ ንኡስ ዕድሚኡ ፍተውራሪ ዝብል ናይ ክብሪ ማዕረግ ተዋሂብዎ እዩ። እቲ ኣብቲ እዋን ወራር ጣልያን ንኢትዮጵያ ኣብ ዝለዓለ ጥውዙ ዝበፅሐሉ ፋሽስታዊ ሕልፍነት ኣዝዩ ይጽዮኖ ስለ ዝነበረ እምበር በቲ መንፋዓቱ ካብ ዝንላዕሊ ማዕረግ ክረክብ ምኽኣለ። ብሰንኪ ፖለቲካዊ መርገፂ እውን ኣብ 1937 እንደገና ኣብ 1939 ንኽልተ ግዜ ተኣሲሩ እዩ። ንሱ ሓደ ካብቶም መጻኢ ዕድል ኤርትራ ንምውሳን ኣብ ዝግበር ዝነበረ ምንቅስቓሳት ዝሳተፍ ዝነበረ ሙሩያት ኤርትራውያን ሓርበኛታት ድሕሪ ፍሽለት ዋዕላ ቤት ገርግስ 1946 ድማ ሓደ ካብቶም መስረትን ደገፍትን ማሕበር እስላም ኮነ። ከም ምርኣዩ ድማ ኣባል ላዕለዋይ ቤት ምኽሪ ናይቲ ማሕበር ኮይኑ ተመርጽ። ድሕሪ ምእዋጅ ፌደሬሽን ነቲ መንግስቲ ሃፀይ ሃይለ ሥላሴ ንርእሱ ምሕደራ መንግስቲ ኤርትራ ንምብሕጓግ ዝገብሮ ዝነበረ ጻዕርታት ንምፍሻል ዝግበር ዝነበረ ህዱእ ተቃውሞታት ኣብ ምምራሕ ይነጥፍ ነይሩ። መንግስቲ ንፖለቲካዊ መሰለ እስላም ዝግህዝ ተግባራት ኣብ ዝፍጽመሉ እዋን ምልክታት ተቃውሞ የርኢ ብምንባሩ ድማ ግዳይ ማእሰርቲ ይኸውን ነበረ። ንሱ ካብቶም ቀዳሞት ኣብ ምድረ ኣቢሲንያ ንእስልምና ካብ ዝተቐበሉ ስድራ ቤት ዝበቆለ ኣዝማች ኣበራ ሓጎስ ዝተወለደ እዩ። ወላዲኡ ኣዝማች ኣበራ ሓጎስ መበቆላዊ ሽሙ ኣብረር ሓጎስ እውን ሓደ ካብቶም ሙሩያት ጀበርቲ ነይሩ። ኣስመራ ጎዳይፍ 1866-1939 ኣቦ ብላታ ሓጎስ ኣድጓይ ዝርከብዎም ዓበይቲ ዓድን መራሕቲ ቅበሳታትን ኤርትራ ብመንግስቲ ጣልያን ተኣሲሮም ነይሮም። እዚኦም ምህላዊ መንግስቲ ጣልያን ትቃወሙ ኢኹም ተባሂሎም ተኣሲሮም። ብላታ ሓጎስ ኣድጓይ እውን ኣብ ናኹራ ኣመሓየሪ ሞይቱ። እቲ ህፃን ኣበራ ልክዕ ስሙ ኣብራር እዩ። ድማ ጋና ብቁልዓነቱ ክዝቕትም ተፈርድ። ንምንባይ ዝኣክል ፋይናንሳዊ ዓቕሚ ስለ ዘይነበሮም ድማ ምስ ሓወቦታቱ ብሽቤን ሰደቓን ክጽጋዕ ተገደደ። ብድሕሪኡ ገለ ዓመታት ንቆዶ ፍላሲ ሕቁ ሂቡ ናብ ኣስመራ ብምቕናዕ ኣብ ሓደ ግረስ ሶሪናይ ህንዳዊ ነጋዳይ ክሰርሕ ጀሚሩ። ኣብቲ ድኳን ን6 ዓመታት ድሕሪ ምስራሕ ናብ ዕስክርና ኣተወ። እቲ ህንዳዊ ኣስረሃይኡ ፊደላት ላቲንን ዓረብን ምጽሓፍን ምንባብን ምሂርዎ ስለ ዝነበረ ኣብ ውትድርና ማዕረግ ክረክብ ግዜ ወሰደሉ። ብዘረኣዮ ወተሃደራዊ ጅግንነት ድማ ድሕሪ ውጋዕ ዓድዋ ብኡን ማዕረግ ሹምባሽን ማዳልያን ተዋህቦ። ኣብቲ ሰራዊት ክሳብ 1910 ድሕሪ ምግልጋል ናብ ንግዲ ክወፍር ጀመረ። መጀመርያ ብሰረገላ ኣገልግሎት መጓዓዝያ ካብ ኣስመራ ናብ ዓዲ ወግሪ ካብ ኣስመራ ናብ ከረም ብምግምጣሉ ክህብ ጀመረ። እዚ ኣገልግሎት መጓዓዝያ ሰረገላ ኣብ 1927 ብኣውቶቡስ ተተኮ። ቀፂሉ እውን ንግዲ ምትእትታው መልኣኽን ወሰኸሉ። ካብ 1917 ካብ 1920 ኣብ ዘሎ ዓመታት ድማ ንመንበርን ድኳንን ዝኾነ 4 ብሎክ ገዛውቲ ኣብ ማእኸል ከተማ ሃነፀ። በዚ ድማ ኣብ ምህናፅ ከተማን መሃብ ማሕበራዊ ኣገልግሎትን ዝተፃወቶ ተራ ከም መራሒ ህንፀት ከተማ ማዳልያ ክሽለም በቐ። ጦብላሕታታት ስነ ጥበበኛ ፖለቲከኛን ጸሓፍን ግርማይ ኪዳነ ወዲ ፊሊፖ ዕለተ ልደት 1942 ዝዓረፈሉ 2019 ኣብ ሃገረ ኢጣልያ። ነብሲሄር ስነ ጥበበኛ ግርማይ ወዲ ፊሊፖ ኣብታ ኤርትራውነት ጸገማትናን ዘርእስታ መጽሓፍ ንኣበርክቶ ፍተውራሪ መሐመድ ሓጎስ ዘለዎ ኣድናቖት ብዝምልከት ጽሑፍ ኣስፊሩሎ። ገለ ኣብ መጽሓፍ ዘቕረቦ ድማ ስዒቡ ቐሪቡሎ። እዛ ህንፃ ስድራ ቤት እንዳበራ ሓጎስ ካብ ውሉድ ወለዶ እናተወራረሰት ክትነብር ዘለዋ
عباين ورقاውን ታሪኽ ዝሓቆፈት ብምዃና ኩሉ ኤርትራዊ ከም ሃብቶኣም ታሪኹ ክሕበነላ ዝግባይ ኣስተዋፅኦ ማሕበራዊ ጉዳያት ፍትውራሪ ኣበራ ሓጎስ ነቦታትና ኣኪባ ሓድነት ኤርትራውነት ማሕበር ፍቕሪ ሃገር ኤርትራ ናይ ኤርትራውያን ኣስሚሮም ዝኣወጁላ ቁፅሪ 1 ብድፊኢት ተንኮል ገዛእቲ ኣብ መንጎ ኤርትራውያን ኣሕዋት ዝተኣታተወ ሃይማኖታዊ ግርጭታት ኣብ መጋቢት 1949 ነቦታት ክልቲኡ ምእመና ልዝብን ምርዳእን ገይሮም ነታ ጸልማት ኩነት ክገዝእዋ ጠጠው ከብልዋ ንዝተገብረ ኣኼባ ዝአንገደት እያ ካልኣይ ፈላሚ መስዋእቲ ንሃገር ሼኽ ዓብድልቃድር ከቢረ ኣብኣ ምስ ኤርትራውያን ኣቦታት ኣኼባ ድሕሪ ምክያዱ ምሸት ካብዛ ገዛ ነቒል ናብ ገዝኡ ገዛ ብርሃኑ እናኸደ እንከሎ ዕሱባት ማሕበር አንድነት ክትጻናትዎ ድሕሪ ምጽናሕ ብሽጉጥ ቀቲሎሞ ቁጥሪ 3 እታ ኣኼባ ሼኽ ዓብድልቃድር ከቢረ ንህዝቢ ኤርትራ ወኪሉ ናብ ከተማ ኒውዮርክ ኣሜሪካ ኣብ ዝርከብ ቤት ጽሕፈት ውድብ ሕቡራት ሃገራት UN ክገይሽ ሰነድ ኤርትራውያን ክረክብኒ ኤርትራ ክማጎትን ካብቶም ሽማግለታት ምርቓን ስምብታን ጻዕዳ መገሻ ዝረኽበሉ ነበረ እዛ ህንጻ እዚኣ ከም ወካሊት ጽንዓት ኤርትራውያን ኮይና ክትዝከርን ንወረስቲ ወለዶ ክትተሓላለፍን ክትሕብርን ይግባእ ስለዚ ነዚ ስልማት ንምስክረላን ነመስክረላን ልዑል ተዘክሮ ምስጋና ንስድራ ቤታት ፍትውራር መሐመድ ሓጎስ ኣበራ ቀና ዝማት ገብሮ ንጉሰ ሰብ ይሓልፍ ታሪኽ ግን ይተርፍ እዞም ክልተ ቦታት ኣብ ኣገዳሲ ምዕራፍ ታሪኽ ህዝብና ስምብራቶም ካብ ዝጎደፉ እዮም ብፍላይ ነቲ ኣብ መጋቢት 1949 ባዕዳውያን ዝተደረቐ ሃይማኖታዊ መልክዓት ሒዝካ ንኣስላምን ክርስቲያንን ኤርትራ ንምግቢጫው ዝተኣታተወ ዕሱብ ወፍሪ ንምግታእን ንምፍሻልን ህዝቢ ካብ ክልቲኡ ሸነኽ ሽማግለ ብምዃም ነቲ ውዲት ኣምኪንዎ ታራዞም ክልተ ቦታት ኣብ ታሪኻዊ ፍጻሜ እንታይ ነበረ ከም መራሕቲ ናይቶም ሽማግለ ኮይኖም እታ ክብርቲ ሃገርን ክቡር ህዝብን ንኸይፈናቐል ዝገበርዎ ወይ ንኸይመቓቐል ጥራይ ዘይኮነስ ንሓዋሩ ዘገልግለና ምህሮ ዝገደፈልና ዓበይቲ ኣቦታት እዮም ኣነ ጸሓፊ በዛ በቕዱ መጽሓፈ ኣቢለ ነታ ዓብዪ ኣስተዋጽኦም ከመዝግን ከለኹ ከብ ዝበለ ሓበን ይስምዐኒ ብስጋ ይኹን በተሓሳሰባ ዘርኦም ዝኾነ ኩሎም ናቶም ወለዶ ናይ ሎሚ ኸኣ ራዛ ናይ ኣቦ ኣሓዛ ኽብሉ ክገብሮም እላበዎ ነባሪ ዝኾነ ሓድነት ሕውነትና ህዝቢ ኤርትራ ኣስላምና ክርስቲያንና ብዕቱ ብምትሕብባርኩም ዝተረጋገጸልና ንዝፈጠረ ወለዶታት ክነርክበሉ ኢና ሕድርኩም ምስ ሕድሪ ስዋዓትና ንኽነብር ጽኑዕ መሓላ ኣለና ጥሰኑ ለባማት ኣቦታትና ወሪስናኩም ኢና ኢለ ምስጋና ተዘክሮን ዞም ክቡራት ኣቦታትና ንወለዶታት ኣረክቦ ተዘክሮታትን ምስክርን ናይ ቀረባ ፈለቱን ናይ ዕድመ ሰብ ጸጋን ቁፅሪ 1 ዝኽሪ ኣቶ ኢብራሂም ጽሒራ ኣቶ ሓጂ ኢብራሂም መሐመድ ጽሒራ ኣብ 1930 ኣስመራ ዝተወልዱ ንፍትውራር መሐመድ ሓጎስ ብቐረባ ዝፈልጥዎም ኣብ ካናዳ ዝቕመጡ ናይ ዕድመ በዓል ጸጋ እዮም ንሶም ከም ዝገለጽዎ ፍትውራር መሐመድ ሓጎስ ኣበራ ሓጎስ ኣዝዩ ህርኩት ስራሕተኛ ኣብ ንግድን ዋኒንን ቢዝነስ ዕዎት ኣብ ንጥፈታት ሕብረተሰብ ድማ ጉዱስ ነይሩ ንወገኑን ህዝቡን ዝሕግዝ ከምኡውን ኣብ ጉዳይ ሃገር ርኡይ ንጡፍ ተሳታፍነት ዝነበሮ ምስ ብዙሓት ፈላጣት ኤርትራውያን ተቓለስቲ ጥቡቕ ርክብ ዝነበሮን እዩ ንኣብነት ኣብቲ ፈለማሚ ምስራት ፋብሪካ ዓለባ ባራቶለ ምስ በዓል መርሑም ነፍሲሄር ኣሕመድ እድሪስ ካብቶም መስረቲ ማሕበር ኮይኑ ናብ ዓዲ ጣልያን ተወኪሉ ኸይዱ ምንባሩ ይዝከረን ኣብ ጊዜ 1940ታት ማለት ምምስራት ፖለቲካዊ ሰልፍታት ኣብ ኤርትራ ኣብ ጊዜ ምምሕዳር እንግሊዝ ፍትውራር መሐመድ ሓጎስ ኣዝዩ ንጡፍ ኣብ ርእሱ ምንባሩ ኣብ ላዕለዋይ መሪሕነት ማሕበር ራቢጣ ኮይኑ
ነጢፉን ኣብ ጉዳይ ሃገር ተሳቲፉን ኣበርኪቱን እዩ። ምስ ቀዳሞት ፍሉጣት ኤርትራውያን ሓርበኛታት ከም በዓል ስውእ ሸኽ ዓብድልቃድር ከቢረ፣ ደጊያት ሓሰን ዓሊ፣ ቀናዝማት ብርሃኑ ኣሕመድዲንን ካልኦት ሃገራውያን ዓበይቲ ዓዲ ቀጻሊ ርክባትን ጽቡቕ ምርዳእን ነይርዎ። ብፍላይ ምስ ሸኽ ዓብድልቃድር ከቢረ መዓልታዊ ይራኸቡን ይመያየጡን ከም ዝነበሩ ዝፍለጥ ኮይኑ ኣብታ ኣብ ጎደና ሰራይ ዝነበረት ቤት ሻሂ ካፋቴርያ ኣበራ ሓጎስ ቀጻሊ ይመጽእ ስለ ዝነበረ ምስ ፈተውራር መሓመድ ዝነበሮ ርክብን ምምያጥን ኣዝዩ ጥቡቕን ዝውትሩን እዩ ነይሩ። ኣብ 1949 ብሞት ሼኽ ዓብድልቃድር ከቢረ ህዝቢ ብምሉኡ ሰንቢዱን ሓዚኑን እዩ። ከም ቀረባ ዓርኩን መቃልስቱን ከዓ ፈተውራር መሓመድ ሓጎስ ኣዝዩ ከም ዝተተንከፈ ይዝንቶ። እዚ ኩሉ ንጥፈታት ፈተውራር መሓመድ ሓጎስ ኣበራ ብንኡስ ዕድሚኡ ዝጀመረ እዩ። ትምህርቲ ምስ ወድአ ኣብ ቤት ጽሕፈት ምግዲ ቻምበር ኦፍ ኮመርስ ከም ጸሓፊ ይስራሕ ጀሚሩ። ጋና ብንእሽቱ ምናልባት ወዲ 30 ዓመት ከይዓኸለ ናይ ፈተውራር ማዕረግ ረኺቡ። እዚ ንብርትዑን ሓይሉን ይምስክር። ንሱ ኣብ ውሽጢ ህዝቢ ኣትዩ ንጡፍ ኮይኑ ኣብ ብዙሕ ማሕበራዊ ንጥፈታት ይሳተፍ ነይሩ። ንኣብነት ኣብ ናይ ኣውቃፍ ኢስላም መራሒ ኮይኑ ንብዙሕ ዓመታት ኣገልጊሉን ብተወፋይነት ሰሪሑን። ተገዳስነቱ ኣብ ትምህርትን ንደቁን ከባቢውን ኣነ ዝያዳ ካብ ዝዝክሮን ዘድንቖን ፈተውራር መሓመድ ሓጎስ ኣበራ ሓጎስ ትምህርቲ ኣዝዩ ዝፈቱ ናብ ርእሲ ምንባሩ ኣብቲ ናይ 1940ታትን 1950ታትን ጊዜ ንመንእስያት ኣባላት ስድራ ቤቱ ደቁን ደቂ ኣሕዋቱን ሓቢሮም ካብቶም ፈለማዊ ውሑዳት ብዙሕ ገንዘብ እናኸፈሉ ኣብ ሃገር ሱዳን ካርቱም ቤት ትምህርቲ ካምቦኒ ናይ ላዕለዋይ ደረጃ ትምህርቲ ዝሰደዱ ወይ ዝለኣኹ ስድራ ቤታት ነይሩ። ልክዕ ኣብቲ ግዜቲ ካልኦት በዓል ሓቢብ ከቢረ ከፊሎም ደቆም ንትምህርትን ኣብ ሱዳን ዝሰደዱ እውን ነይሮም። ብድሕሪኡ ካልኦት ፍሉጣት ኤርትራውያን ንናይ ፈተውራር መሓመድ ሓጎስ ኣበራን ኣሕዋቱን ኣብነት ብምኽታል ደቆም ንትምህርትን ኣብ ሱዳን ክሰዱ ወይ ከምህሩ ጀሚሮም። ብሓፈሽኡ ፈተውራር መሓመድ ሓጎስ ኣበራ ሓደ ካብቶም ዓበይቲ ሓርበኛታት ተቓለስቲ ሃገርና ከምኡውን ኣብ ሕብረተሰብ ብስርሑን ናብ ህዝቡ ዝገብሮ ተሳታፍነት ወይ ኣበርክቶም ብጽቡቕ ካብ ዝዝከሩ ኤርትራውያን ሓደ እዩ። ቁጥሪ 2 ኡስታዝ ዓብዱራሕማን ቃዲ ዓብዱልዓሊም ዝኽርታተይ ይብል። ፈተውራር መሓመድ ሓጎስ ኣበራ ሓደ ካብቶም ኣብቲ ግዜቲ ኣብ 1940ታትን ኣብ 1950ታትን ኣብ 1960ታትን ዝነበሩ ቀንዲ ተቓለስቲ ሓርበኛታት ኤርትራ እዮም። ንሶም መቓልስቲ ሼኽ ዓብድልቃድር ከቢረ፣ ሼኽ ኢብራሂም ሱልጣን፣ ራስ ተሰማ ኣስመሮምን ኣቶ ወልደ ኣብ ወልደ ማርያም፣ ደጊያት ሓሰን ዓሊ፣ ቀኛዝማት ብርሃኑ ኣሕመድዲን ወዘተ እዮም ነይሮም። ብሓፈሽኡ ንፈተውራር መሓመድ ሓጎስ ኣበራ ከም ሓደ ዓብዪ ጅግና እፈልጦምን እሪኦምን ነይረ። ሓደ ካብቶም ዓበይቲ ንጡፋት ተቓለስቲ ኣባላት ማሕበር ፍቕሪ ሃገርን ራቢጣ ልእስላምያን ኮይኖም ተባዕን ውፉይን ብዘይ ዝኾነ ፍሕርሒ ንዕላምኦም ድሕር ዘይብሉ መትከላውያን እዮም ነይሮም። ኣብቲ ተላዒሉ ዝነበረ ሕማቕ ናይ ምፍልላይ ባእስን ምቅትታልን ስምዒታት ፈተውራር መሓመድ ሓጎስ ኣበራ ንዓና ንመነስያት ኣረዲኦም ዘእህድኡናን ዝገደደ ምቅትታል ከይስሕብ ከም ዝፀዓሩን ከም ዝተዓወቱን ይዝከረኒ። ፈተውራር መሓመድ ሓጎስ ኣበራ ኣብ ፖለቲካዊ ንጥፈታት ዓብዪ ተራ ይፃወቱ ነይሮም። ኣብ ህዝቢ ድማ ልዑል ክብርን ተቐበላድነትን ነይርዎ። ብተወሳኺ ኣብ ማሕበረኮም ንግዲ እውን ኣገዳሲ ፃራ ዝተፃወቱ ንፉዕን ህርኩትን ነጋዳይ ነበሩ። ናቶም ትካል ነይራቶም ሓንቲ ማሕበር ናይ ፈትሊ ትሰርሕን ካብ ወፃኢ ትእቱን ተጀሚራ ነይራ። ንሶም ናይታ መራሒ ፕረዝደንት ነይሮም። ኣብ ማሕበር ነጋዶ ቤት ምኽሪ ንግዲ ምስ ካልኦት ዓበይቲ ነጋዶ ከም ፈተውራር ዓብደላ ጎናፍርን ካልኦትን ኮይኖም ይነጥፉ ነበሩ። ክቡር ኣቦና መሓመድ ፈተውራር ኣብ ኩሉ ጉዳያት ሃገራዊ፣ ንግዳዊ፣ ማሕበራዊ ማሻ አላህ ጽቡቕ ታሪኽን ኣበርክቶን ዝነበሮም
عود زيقايا ربي يرحملهم. قطر 3 قال مسكرنة أتو حج محمد برهان محمد نور خيار. يبلو أتو حج محمد برهان محمد نور خيار. ساقوا شربت هلاني بعشر 9 كلتنا بعد حبشة سرايا استولدو زيقايا نسوم بزعبا فتورار محمد حاقوز زلوم تذكرون قال مسكرنة بخمز السعب قليت أمالو ندابوي فتورار محمد أبر حاقوز حدا عب جزا ناي جبرتينيو زبزعو هزباو بوليتيكا وآخباتات محبل فقر هاجر من رابط الإسلاميان أبجوز أميو زكاد نيرو بزعبا فتورار محمد زذكرو بولك إن بقطان وهدي مخنياتو أبشرين 937 ود 5-6 عامات ينير ناشتينا نير دهرايجن توم عبي زبولا حواتنا عياتاتنا كم إبراهيم حاقوس آدم جوهر أخيبا غيرو مينوغرونان يقول تصلنا نيرو هبقوا مستمعنا أبوي فتوراري محمد حاقوس أبرا يذكرن برتوع زي دفر 7 ينير عدوم كدو فلاسي خباب من دفراي كابقوم عند دك جبرتناي سراي يوم نيرو عبس مرا هوتيل نيرو زخونه جياشاي كاب استفالالي عدتات وي كتماتات إرترانا بس مرا بمجاش شازمت أبجوز هوتيل بيت شاهين يعرف يأكبن يرخبن نيرو حوا حج آدم أبران بلاتا عثمان أفتو هوتيل أكايدن تقبلتنا قايش نيرو نقوه نزمت قرشي نقرس أفتو هوتيل بيت شاهين نيرو أو هنا راديو لندن BBC بعرب زينا نسمع نيرو نقو ساعة شعات قدم غطري زخون ود جبرتي بعالف تورار محمد حاقوسن كالقوتن أبلات بحبر من إسيات الرابطة شوبان نبوها النيرن ناطنا بريزنت نيشتي حاول في تورار محمد حاقوس أتو محمد سعيد أبراي نير هم أبلاتا ونرغب نير إذا عابي ناس رح مش جمر نايز خون ضلو عبشعين 935 عبشعين 936 دحر موت مسواتي ناي شق عبد القادر كبير ربي يرحم الله بزح قرقر ماتيو ما هي لسلاسي نحنا أبي إرتراس مرا بسلامنا نبر نيرن نقوس هاي لسلاسي أبي إرترا نابسبت أن مسمتسجن إرترا ويان نعذنا أمنها هرت الإي تهديد زي مرقق عاطينا أبس إرقيا مرعا وايلاخي ترفنا كايد كان يتسأل درفي صلوات تغايدو ادميو عبس مرا 3 هايمانوت اسلمنان كريستنان يهوداويانن بسلامينا ننبر نيرنا أب حدث إرقيا مزجيل بتا كريستيان سجيركا نا يهودا بيت أمنت نيريو أب هايمانوتو وبعالات لدت والعيد بتصبون حلفو ذعل زخونا مكبوار نيرنا دحرايقن نقوس هاي لسلاسي نوشتي بيت صحفة عبس مرا دحر سينما عوضين كفيتو شفاتو مقتابن مموالن مسجمرة عبل علينا بهزب سمرات الإي مفللاين ليلان وليلان عمتيلنا مجمريا الدنبتهم عبيتي جميرمو مسابيوم بمرحة هايمانوت جنزبنا والتوفو أتيل نشفاتو نخث لمقتال قفعن عقرقرن فتقرملنا سلام سين بدحرزي أنا فلما شعن 936 ناب سعودية غيده أبون مسلنا نمكلاس محبر جبرت مسريتنا أبقى تسألي دحر مجمار برتا وقالسي جبها مستقادلت عثمان سالع سابن كالو قطن التحبابر نحقزهم نيرنا سوي عثمان سالع ندك جبرتي دقف بعل قليسو جبرتي هاقراويان يوم نهاقرنا يوم زسرعو دعنبر ني إثيوبيان نهاي لسلاسينا يقول قلون ولا يسرحون يوميلو قليسو نتوم أنتصارنا أبات عجنو بورزيقاتات أردي هو تورار محمد حاقوس صابرا بارلاما بايتو قلت جيزة تواداد ديرو 5 نبرة افهلتن اذكرن حدا جيزة مسوبي ولدا بعدنا بايتو إرترا تواداد ديرو افتخال اي جيزة دما اب جيزة هاي لسلاسي نبينو نبارلامانا إثيوبيا تواداد ديرو عقات امجن عاي تعوتن عم دمدم تازلن نزغري زبزحة تأخيباتات افتو جوز ويدما اب هوتيلومي زكادن زنبرة نصوب دفاراتيو اي فرهون يمنيرو ابت جيزتي ناي سياسية بوليتيكا اخيباي فكدني نيرو
ግን ድንብርፅ ኣይብሎም ነይሩ። እታ ኣኼባታት ምሸት ኣብ ግዜ ለይቲ እውን ዝካየድ ነይሩ። ድሕሪ ሰላት ኣልዒሻ ኩሎም ደቂ ባፅዕ፣ ደቂ ኸረን፣ ደቂ ኸበሳን ኮታ ኩሎም ኣብኡ ይእከቡ ነይሮም። ብተወሳኺ ወዱ ዶክተር ያሲን ኣበራ ካብቶም ቀዳሞት ኣብ ዩኒቨርሲቲ ፔሮድ ሊባኖስ ተማሂሮም ብዲግሪ ዝተመረቐ ነይሩ። ኣብቲ ናይ ቀዳማይ ዓመት ትምህርቲ ወዲዩ ኣብ ግዜ ዕረፍቱ ናብ ኣስመራ እናተመልሰ ኸሎ ብደማም ስዑድያ ገይሩ መጺኡ ረኺብናን ኣዘራሪብናን ነይሩ። ኣብ መጨረሽታ ትምህርቲ ወዲዩ ናብ ኤርትራ ምስ ተመልሰ ኣኼባ ኣብ ገጹ ጸዊዑ ሕጂ ምሳኹም ክሰርሕ ይህሉና ኣብ ዝለኣኽኩም ንኸገልግል ድልው ኢሉና ረቢ ይርሐመሉ ክሳብ ዝመውት ኣብ ማይ ኣውቃፍ መስጊድን ማሕበራዊ ጉዳያት ናይ ጀበርትን ካልእን ጉዳያት ህዝቢ ብቐጻሊ ይሰርሕን ይቃለስን ነይሩ። ክሳብ ናብ ኢትዮጵያ ኸይዱ ባይቶ ሾንጎ ምእንታና ተማጊቱ ከም ብሔር ኣሚኖምልና ውኪልና ንሱ ነይሩ። ዝኽርታት ስድራ ቤት ካብ ካልኣይ ክሳብ ራብዓይ ወለዶ መብሪ እዘን ስዒበን ዝቐርባ ዘለዋ ዝኽርታት ፊተውራር መሐመድ ሓጎስ ኣበራ ብዝተፈላለዩ ኣባላት ስድራ ቤት ማለት ካብ ደቁን ደቂ ደቁን ሓንቲ ድማ ብራብዓይ ወለዶ ጓል ወዱ ሌይላ ዝተጻሕፈት ዝኽርታት እየን። ሓፈሻዊ ትሕዝቶን ብተመሳሳልን ዳርጋ ተደጋጋመን እኳ እንተመሰለ ከም ሓሳብ ጸሓፊ ኣዳላዊ መጽሓፍ ንኽብሪ ሃርበኛ ፊተውራር መሐመድ ሓጎስ ኣበራ ብዝተፈላለየ ኹርናዓት ንምርኣይን ንምርዳእን ይሕግዝ እዩ ብምባል ዝተዳለዋ እየን። ኩለን ዝኽርታት ሓበራዊ ሓሳብን ሓበሬታን እኳ እንተሃለወን ነፍሲ ወከፈን ነናተን ፍሉይ ዝኽርን መረዳእታን ኣለወን ዝብል እምነት ኣለዎ። ዝኽርታት 4 ደቂ ኣንስትዮ ውሉዳት ፊተውራር መሐመድ ሓጎስ ኣበራ ኣብዚ ሕጂ ትሰምዕዎ ዘለኹም ናይ 4 ደቂ ኣንስትዮ ውሉዳት ፊተውራር መሐመድ ሓጎስ ኣበራ ዝኽርታት ብዛዕባ ኣቦአን ቀሪቡሎ። ኣብ ምድላው ዝሓበሬታ ካብ ብዙሕ መዳያት ተኣኪቡ ካብ መጻሕፍቲ ካብ ዝፈልጥዎ ሰባት ደቁን መቕርቡን ወዘተ ገለ ካብኡ ዝኽርታት ደቁን ደቂ ደቁን ፈለቱን ዝገበርዎ ቀጥታዊ ወይ ብተዘዋዋሪ ማለት ኣብ መጻሕፍትን ሰባትን ወለድን ካልእ ዝኽርታት እዩ። ኣብዚ ደቂ ኣንስትዮ ውሉዳቱ ብዛዕባ ኣቦኦን ዝሃብኦ ዝኽርታት ተጸሚቑ ቀሪቡሎ። እተን ደቂ ኣንስትዮ ውሉዳቱ ብድምር 6 ካብዚአን ወይዘሮ ሓጅያ ዘቤዲ ብህይወት የላን ረቢ ይርሐመላ። ወይዘሮ ዘይነብ ብሕፅር ዝበለ ናታ ርእይቶ ኣቕሪባ ኣላ። ተን ዝተረፈ ኣብዚ ርእይቶ ዝቕረንን ብሓፈሻውን ብሓባር ብሕፅር ዝበለ ቀሪቡ ዘሎ 4 ኣሕዋት ኮይነን ኣስማተን ወይዘሮ ሓጅያ ኑርያ፣ ወይዘሮ ሓጅያ ረቕያ ኣበባ፣ ወይዘሮ ሓጅያ ኸዲጃ፣ ወይዘሮ ሓጅያ መልኩ። እዚ ዝስዕብ ናይ ዘን 4 ብህይወት ዘለዋ ብሓበራውን ሓፈሻውን ኣገባብ ቀሪቡሎ። ፊተውራር መሐመድ ሓጎስ ንደቁ ብልዑል ሓልዮትን ክንክንን ዓብዩ ኣምሂሩን ከምኡውን እተን ዕድሚአን ንመርዓ በፂሑ ዝነበረ 5 ደቂ ኣንስትዮ ደቁ ብዘይካ ፊተውራር መሐመድ ሓጎስ ኣብ ዝዓርፈሉ ግዜ ኣብ ወርሒ 12 1967 ዓመተ ምህረት ብዕድመ ንኣሽቱ ጋና ተማሃሪት ዝነበረት ዘይነብ ናብ ንቡር መርዓን ሓዳርን ብምብጻሕ ኣምሲልዎን እዩ። ኣብ ቀጻሊ ጉዕዞ እውን ኩነታት ደቁን ደቂ ደቁን እናተኸታተለ ብገንዘባዊ ሞራላዊ ምኽራውን ካልእ ኣገባብን ብዘይ ምሕላል ይሕግዝን ይድግፍን ይኣልንድ ነበረ። ኩለን ንኽብሪ ኣቦኦን ፊተውራር መሐመድ ሓጎስ ብልዑል ስድራ ቤታዊ ፍቕርን ሓልዮትን ኣኽብሮትን ከም ዘዕብየን ዝሓብሐበን ይዝክሮኦን ይገልጾን። ብዛዕባ ባህርያቱ ከም ሰብ እቲ ብደረጃ ዝኽርታትን ብመሰረት ዕድሜን ናይ ምዝካር ክእለትን ዝተፈላለየ እኳ እንተኾነ ኣብቲ ብመሰረታዊ ሓቅታት ይሰማማዓየን። ፊተውራሪ ኣዝዩ ለዋህ ለጋስ ተባዕ ምንባሩን ከምኡውን ፈታዊ ሓቅን ንጽጉማት ሰባት ብኹሉ መዳይ ገንዘባውን መራላውን ካልእ ደገፍ ዝገብር ኣብ ምፍታሕ ማሕበራዊ ሽግራት ብመልክዕ ሽምግልና ብንጥፈት ዝዋሳ ኣብ ጉዳያት ሰባት ከም ጉዳይ ውርሻ ሚራስ ናይ ሓዳርን ካልእን ቁኑዕ ፍትሓውን መርገጽ ዝወስድ ዕዉት ሰብ ምንባሩ ይግለጽን ይዝከርን። እቲ ዝርዝር
ነጥብታት ኣብ ካልእ ገጻት እዛ መጽሓፍ ተጠቒሱ ስለ ዘሎ ምድግጋም ንምውጋድ ኣብዚ ኣይክንዝክሮን ኢና። ገለ ኣብነታት ንምጥቃስ ግን ንጽጉማት ሰባት ብቐረባ ዝፈልጥዎን ዘይፈልጥዎን ብፍላይ ከኣ ንሽጉራት ደቂ ኣንስትዮ ዝገብሮ ዝነበረ ወፍያታት ሓገዝን ምትብባዕን ንምጥቃስ ይከኣል። ኣብ ሕብረተሰብ ብሓፈሻ ብተውራሪ ኣዝዩ ዕዉትን ኣብነታውን ሰብ እዩ ነይሩ። ኣብ ንግድን ዋኒንን መዳይ ምስ ኣሕዋቱ ሓቢሩን ተሓጋጊዙን ኣብ ዘካየዶን ስራሕ በዓል ጸጋን ዋኒን ሓያል ኣባይትን ትካላትን እዩ ዝነበረ። በዚ ኸይተወሰነ ኣብ ሃገራዊ ቓልሲ ካብ 1940ታትን ጀሚሩ ብኹሉ ዓቕሙ ብትብዓትን ትግሃትን ይሰርሕ ነበረ። ብሰንኪ እዚ ተውራሪ ካብ ሰበስልጣን ጣልያን እንግሊዝን ኢትዮጵያን ብመልክዕ መቓሰርትን ክልተ ግዜ ምፍራህን ብፖሊስን ሰለይትን ምክትታልን ካልእ ብድሆታት ዋጋ ከም ዝኸፈል ይዝከር። ኣብ ማሕበራዊ ህይወት እውን ኣብ ሽማግለታት ኣውቃፍ መስጊድ ካልእ ንጥፈታትን ኣብ ምዕጋዝ ሰባትን ብልግስን ለውሃትን ከም ዝፍለጥ ከም ውፅኢቱ ድማ ብጽቡቕ ሸመን ክብርን ዝዝከር ምዃኑ ከም ደቁ ድማ ሓበንን ኩርዓትን ከም ዝስምዖም ይሕብሩ። ታሪኽ ህይወት ተውራሪ መሐመድ ሓጎስ ኣበራ እቲ ልኡል ሉሉይ ሃዋርያ ምዕባለ 1967 ጸሓፊ ብእምነቱ ተስፋይ ኣንባቢ ያሲን ዑመር ዓሊ ቅጫ